ቀጺልና ቃል ኤምባሲ ብፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ብወይዘሮ ወይኒ ገብረ እግዚኣብሔር ክቐርበልና እዩ። الكلمة للقائم بأعمال السفارة الإريترية السيدة ويني جرزجاهر. ዝኸበርኩምን ዝኸበርክንን ተቐማጦ ሪያድን ከባቢኣን፣ ቅድሚ ሰለስተ ሰሙን መበል 31 ዓመት መዓልቲ ናጽነትና ብዓቢ ፈንጠዝያን ፍስሃን ጸንቢልና። ናጽነት ግን ዓሰርተታት ኣሽሓት ሰማእታት እታ ዘይትድገም ህይወቶም እንተዘይብጀውላ ህያው ኣይምኾነትን። ኮይኑ ኸኣ 20 ሰነ መዓልቲ ሰማእታት እታ ክብርቲ በዓልና እያ። ሎም ምሸት 19 ሰነ ኣብ መላእ ኤርትራ፣ ብደረጃ ሃገር ከኣ ኣብ ርእሰ ከተማና ኣስመራ ንዝኽረ ሰማእታትና ናይ ሽምዓ ሰልፊ ይካየድ ኣሎ። ጽባሕ ከኣ ኣብ መቓብር ሓርበኛታት ኣስመራ ወግዓዊ ዝኽሪ ክካየድ እዩ። መላእ ሃገር ኣብ ረዚን ዝኽር ሓበን። ብወገንና ንሰማእታትና ብኽብርን ሓበንን ንምዝካርን ኣሰሮም ተኸቲልና ሕድሮም ከም እንፍጽም ንዝኣተናዮ መብጽዓ ንምሕዳስን ነዛ ረዛን ዕለት ሎም ምሸት ነኽብራ ኣለና። እዛ ሎሚ እግርና መሊእና ንረግጻ ዘለና መሬት፣ ኣፍ ልብና ነፊሕና ብኹርዓት ኣነ ኤርትራዊ እየ፣ ኣነ ኤርትራዊት እየ ንብለሉ ዘለና መንነት፣ ኣፍ ልብና ነፊሕና ብኹርዓት እንዛወረሉ ዘለና ቦታ፣ ተመችዩና ነስተማቕሮ ዘለና ንፋስ ናጽነት ዋጋ ክቡር መስዋእቲ እዩ። ካብ ሓንቲ ስድራ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ትንፋስ ዝኸፈላ ስድራ ቤታት ውሑዳት ኣይኮናን። ክልተ ሰለስተ ኣብ ገድሊ ዝተሰውእዋ ስድራ ኣብ ምውሓስ ልኡላውነት እውን ክንድኦም ወፍያ። ሓደ ዝወለደት ኣደ ሓደ እውን ሓዲኣ ነቑራ። ኣብ ቃልሲ ህዝቢ ኤርትራ ነፍሲ ወከፍ ደቂቕ ታሪኽ ሰኒዳ እያ ሓሊፋ። ታሪኽ ጅግንነትን ተበጃውነትን፣ ታሪኽ ጽንዓትን መስዋእትነትን። ነፍሲ ወከፍ ክፋል ኤርትራ መሬቱን ኣኻውሑን ብፍንጫል መዳፍዕ፣ ጠያይትን ቦምባታትን ኩኳዓትን ክታናዃሕን፣ መላእ ሰማያት ኤርትራ ብሽታ ባሩድን ቃሬትን ክዕብሎኽ ታሪኽ ሰኒድዎ ኣሎ። እታ ካብ ንእዲ ሕጽኖታ፣ ካብ ትምህርታን ስርሓን ዝተሰለፈት ዋዕሮ፣ እቲ ምዉቕ ሓዳሩ፣ ትምህርቱን ስርሑን ራሕሪሑ ዝገስገሰ ሓየት፣ ኩሎም ንጹር ዕላማን ራእይን ነይርዎም። ምጭባጥ ናጽነት። ድሕሪ ናይ 30 ዓመታት መሪር ብረታዊ ቃልሲ ናጽነት ኤርትራ ተረጋጊጹ። ክልተ ሸውዓተ ከይበልና ግን ካብቶም የማናይ ኢዶም ዝነበርና ጥራይ ዘይኮነ፣ ሓንጊርና ቤተ መንግስቲ ዘእተናዮም ጎረቤት ዳግማይ ወራር፣ ዳግማይ ኲናት ተፈንዩልና። መንእሰያት ናጽነት እውን ኣሰር ኣያታቶም ቀጥ ኣቢሎም ብምሓዝ፣ ብደሞምን ኣዕጽምቶምን ልኡላውነት ሃገሮም ኣውሒሶም ቅስሚ ጸላእቲ ሰይሮም። ዝኸበርክንን ዝኸበርኩምን ጀጋኑ ሰማእታት ናጽነትን ምውሓስ ልኡላውነትን ኣብ ዕላምኦም ብምጽናዕ ተራ ሰብ ክጸሮ ዘይክእል መሪር ተጻዊሮም እታ ዘይትትካእ ህይወቶም ክውፍዩ እንከለዉ፣ ኤርትራ በቲ ዝኸዓውዎ ውዑይ ደም ተኸቢራን ተሓፊራን ከም እትነብር ጥርጥር ኣይነበሮምን። ኣቐዲሙ ከም ዝተጠቕሰ፣ ታሪኽና ታሪኽ ጽንዓትን መስዋእትነትን ስለ ዝኾነ፣ ኣብ ዝሓለፈ 30 ናይ ዕጥቃዊ ቃልስና መዋእል፣ ካብ ተጋደልቲ ይኹን ሰላማዊ ህዝቢ፣ ደም ኤርትራዊ ዘይፈሰሰትላ መዓልቲ ከቶ ክትህሉ ኣይትኽእልን እያ። ኣብ ክልተ መድረኻት እዚ ኩሉ ህይወት ተኸፊሉላ ዝመጸትን ዝተዓቀበትን ናጽነትና ምሕላዋን ምክንኻናን ሰማእታትና ዘሰከሙና ሕድርን ሓላፍነትን እዩ። ብዘይካዚ፣ ኣብ መትከሎምን ዕላምኦምን ጸኒዕካ ምሕላውን ምህናጽን ሃገር፣ ስዋኣትና ዝገደፍዎም ስድራ ቤት ምጥዋር፣ ኣጆኹም ኣለናልኩም ምባል እውን ካልኣይ ሕድሪ ሰማእታትና ዘሰክመና ሓላፍነት ጥራይ ዘይኮነ ግዴታና እውን እዩ። ዝኸበርኩምን ዝኸበርክንን፣ ህዝቢ ኤርትራ ንኽልቲኡ እዚ ለበዋ ሰማእታት ኣኽቢሩ ዝጓዓዝ ህዝቢ ምዃኑ ብግብሪ ዘመስከረ፣ ልኡላውነቱ ዘየድፍርን ስድራ ስዋኣቱ ዝናብን ህዝቢ እዩ። ጾር ስድራ ሰማእታት፣ ጾር መላእ ህዝቢ ኤርትራ፣ ጾር እቲ ሳልኦም ናተይ ዝብላ ሃገር ዝረኸበ ህዝቢ እምበር፣ ጾር መንግስቲ ጥራይ ኣይኮነን። ተቐማጦ ሪያድን ከባቢኣን ኣብዚ ጾር እዚ እጃሞም ንምብርካት ብዘርኣኹሞ ተሳትፎ ምስጋና ይግብኣኩም እዩ። ዓሚ ኣብ ዕለተ ዝኽሪ 20 ሰነ 2021 ዝተወፈየ ጥረ ገንዘብን ዝተጠወሩ ስድራ ስዋኣትን ብሓፈሻ ሽዑ ምሸት ዝኣተወ ገዲፍካ፣ ኣብዚ ዓመት እዚ ማዕከን ሰማእታት ንምስሳንን ስድራ ስዋኣት ንምንባይን 292,978፣ ማለት ኣስታት 293,000 ሪያል ብተቐማጦ ሪያድን ከባቢኣን ተዋጺኡ ኣሎ። እዚ ተሳትፎ እዚ ዕረፍቲ ሕልና ዝህብ፣ ካብ ዓመት ንዓመት ዝትርንዕ መደብ ክኸውን ይግባእ። በዚ ኣጋጣሚ ነቶም ስድራ ስዋኣት ንምንባይ ዓምን ቅድሚኡን ቅድሚ ቅድሚኡን ተመባጺዖም ዘይተግበርዎ ደጊምና ከነዘኻኽር፣ ነቶም ዓቕምን ክእለትን እንከለዎም ከምቲ ዝግባእ ዘይተዋስኡ ኸኣ ነብሶም ክሓኩ፣ ሕልንኦም ክጥይቑ ከም ዝግባእ ክንላቦ ግቡእና እዩ። ምንባይ ስድራ ስዋኣት ግዴታን ሓላፍነትን ነብሲ ወከፍና እዩ እሞ ሃየ። ዘለኣለማዊ ዝኽርን ክብርን ንሰማእታትና፣ ዓወት ንሓፋሽ።